እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ናብ ሙዚቃ ከተኩር እዩ። መሪጽናዮ ዘለና ኩርናዕ ድማ ናይ ሙዚቃ መሳርሒ ብምድላው ዝካየድ ስራሕ ክኸውን እዩ። እዚ ድማ ሴንቲሜንታል ተባሂሉ ይፍለጥ። ሓንቲ ካብቶም ውሑዳት ነዚ ዓውዲ እዚ ወይ ድማ በዚ መሳርያ ሙዚቃ ኣልቡም ዘሕተማ ሙዚቀኛ ዓዲምና ኣለና። ሙዚቀኛ ፍረወይኒ ተወልደ እያ። ስነ ጥበበኛ ፍረወይኒ ተወልደ ካብ ግዜ ቁልዕነታ ኣትሒዛ ኣብዚ ዓውዲ እዚ ዘላን ትቕጽልን ሓንቲ ካብ ውሑዳት ተነፋሕቲ መሳርያ ሙዚቃ ወይ ድማ ሳክስፎን እትጻወት ሙዚቀኛ እያ። ነዊሕ ዓመታት እውን ኣብዚ ዓውዲ ዘላ፣ ኣብ ዝሓለፈ 2014 ድማ ሓንቲ ኣልቡም ኣሕቲማ ነይራ እያ። ናይ ሎሚ ትኹረትና ንቅድሚ ሕጂ ዘይዳህሰስናዮ ኣርእስታት ክኸውን እዩ። ምክትታልኩም ንዕድም። ምናልባት ፍረወይኒ ኣባል ቀያሕቲ ዕምባባ ኮንኪ፣ ኣባል ባህሊ ውድብ ኮንኪ፣ ብድሕሪኡ ድማ ድሕሪ ናጽነት ድማ ምስ ዝተፈላለየ ጉጅለታት ሙዚቃ ከም ሹሻንን ቀይሕ መሬትን ካልኦት እውን ኣብ ዝተፈላለየ ኣጋጣሚታት ኣብ ውሽጢ ሃገርን ወጻእን ዝተፈላለየ ምርኢታት ተቕርቡ ኢኹም። ኣብ ዝሓለፈ 24 ጉንበት 2021 እውን ብእኩብ ምስ ዕብይ ዝበለ ናይ ሙዚቃ ትጻወቲ ነይርኪ ኢኺ። ቅድሚ ናብኡ ምምጻና ግን እስከ ምናልባት ንድሕሪት ምልስ ከብለኪ ትደርፊ እውን ነይርኪ ኢኺ። ሓንቲ ካብተን ኣብ እዋን ብረታዊ ቃልሲ ብናተይ ውልቃዊ ኣጠማምታ ክኸውን ይኽእል እዩ፣ ወሓይዛት ትብል ዳርጋ ንተፈጥሮ ተንጸባርቕ፣ ንተፈጥሮ ትገልጽ፣ ምስ ህይወት ከኣ ጥቡቕ ምትእስሳር ዘለዋ ደርፊ እውን ደሪፍኪ ነይርኪ ኢኺ። እስከ ከመይ ነይሩ እዛ ደርፊ፣ ኣሰራርሓኣ፣ ኣበጋግሳኣ፣ ዝነበረክን ነቲ ግጥምን ነቲ ህይወትን ንምንጽብራቕ ተካይድኦ ዝነበርክን ጻዕሪ? መጀመርያ የመስግን። ብምቕጻል ብዛዕባ ናይዛ ሰማይ ምድሪ፣ እቲ ዝገርመካ ኣብ ሜዳስ ነቲ ዝነበረ ህሉው ኩነታት ንሰራዊት ሞራል ዝህብ ግጥምን ዜማን ኣብኡታት ዘተኮረ እዩ ነይሩ። ንመጀመርያ ግዜ እዚኣ ኣብ ባህሪ ዘተኮረት ግጥሚ እያ ተደሪሳ። እቲ ግጥሚ መጀመርያ ዜማ እያ ነይራ። ኣብ ጀልሃንተ ከለና ቤት ምሶራ ማለት እዩ። ዓሊ ዓሲና እዩ ድርሰት ናይ ዜማ። ሕጂ ኣብኡ ከለና ምሸት ምሸት ብስፒከር ምዝንጋዕ ግበር ነይሩ እዩ። እቲ ተምሃራይ ሙሉእ ብኡ ንሰምዓ ነይርና መጀመርያ። ደሓር ግን ማና ተስፋዝጊ ግጥሚ ይገብረላ ማለት እዩ። እቲ ግጥሚ ከዓ እቲ ዜማ ተስተንትን እያ እታ ዜማ በይና ክትሰምዓ ከለኻ። ሕጂ ማና ተስፋዝግሃብ ንመጀመርያ ግዜ ማለት እዩ ኣብ ገድልስ ንባህሪ ከተድንቕሲ ንመጀመርያ ግዜ እዩ። ምኽንያቱ እዋኑ ኣይኮነን ሽዑ፣ ኣብ ባህሪ የለናን። ኣብ ባህሪ ከተድንቕ ግዜኡ ኣይኮነን ሽዑ። ሽዑ ከመይ መጺዎ ኣነ ሕጂ ክሪኦ ከለኹ ማለት እዩ ናይ ብሓቂ ንማና ተስፋዝጊ የድንቕ ኣብቲ ሰዓት ማለት እዩ። ካብኣ ወሓይዝ ትብል ኣርእስቲ ወሓይዝ ገይሩ ንባህሪ ኣፍላጋት፣ ኣዕዋፍ፣ እንስሳታት፣ ኩሉ እቲ ናይ ባህሪ ነገራት ተድንቕ ገይሩ ደሪስዋ ማለት እዩ። ሕጂ ኣሰራርሓኹም ከመይ ነይሩ? ሙዚቃ ንበዓል መን ተጻዊቶም? መነ መን ከ ተቐቢለናኸ? እቲ ሙዚቃ ብዙሓት ኢና ነርና። ብሓፈሽኡ ስጋብ 80ታት ቁጽሪ ሰብ እዩ ነርና። በዓል ሻምበል ኢልያስ፣ መሓሪ መንግስተ ሰማይ ተዋርሶ፣ መሓሪ በርሀ፣ ራእሲ ዝበሃል ነይሩ ጊታሪስት ኣሜሪካ ኣሎ ሕጂ፣ ዳዊት ተስፋ ማርያም፣ ኣዜብ ሰሎሙን፣ ኣሮን በርሀ ሳጢር፣ ሙዚቀኛታት ማለት እዮም። ሕጂ እቲ ሙዚቃ ብኦም እዩ ተሃሪሙ። ኢልያስ ትራምፔት ፍሉጥ ሃርም እዩ ነይሩ። ሻምበል ሳክስ ቴኖር ሃርም ነይሩ። ሕጂ ብኸምዚ ግሩፕ እዩ እቲ ሙዚቃ ተሃሪሙ ማለት እዩ ኣብቲ ሰዓት እቲ። ኣብ ተቐበልቲ ኸ? ሕጂ ኣነ እንድየ ደራፊታ ነይረ። ምሳይ ተቐበልቲ ኸዓ ቬሮኒካ ሰሎሙን፣ ኣለም ዑቕባይ፣ ዛህራ ዓሊ እየን ተቐበልቲ ነይረን። ሰለስቲኤን። ሰለስቲኤን። ሕራይ፣ ምናልባት ሕጂ ዋላ እቲ ኣገጣጥማ እውን ፍልይ ዝበለ እዩ። ኣብቲ ቀዳማይ ኣዝማች ንስኺ ሰማይ ምድሪ መሬት ባሕሪ ክትብሊ ከለኺ፣ ንሰን ከኣ ደርማስ ውቅያኖስ ኢለን እየን ድቕበላኺ ነይረን። ካብቲ ተቐጻሊ መልሲ። ኣብቲ ተቐጻሊ መልሲ። እወ፣ ሕጂ ቁሩብ ፍልይ ዝበለ እዩ ነይሩ ብትሕዝትኡ እውን። ምስ ተፈጥሮ፣ ምስቲ ኣብቲ ዝነበርኩምሉ ከባቢ ግን እንታይ እቲ ስምዒታት ፈጥረልኩም ነይሩ? እወ። ይገርም እዩ። ብቐንዳ እታ ዜማ ተስተንትን እንድያ፣ ንባህሪ እንዳገለጸት እውን ኣብቲ ባህሪ ኢና ከዓ ንነብር ነርና፣ እቲ ዝገርመካ። ሕጂ ልክዕ ኣብቲ በረኻ ኢና ዘለና፣ ምስ እንስሳ ኢና ዘለና፣ ምስ ኣዕዋፍ ኢና ዘለና። ብዘይፍለ እቲ ግጥሚ እዩ ተገጢሙ እምበር፣ ልክዕ እውን ንሕና እቲ ኑሮናስ ኣብቲ ባህሪ እዩ ዘለና። እወ፣ መነባብሮና። ስለዚ፣ እወ፣ ዘስተንትን እዩ ነይሩ። ዘስተንትን እዩ ነይሩ። ሕራይ፣ ጽቡቕ። ብድሕሪኡ ኸ ኣብ ምስ ተቐርጸት ይኹን ቅድሚ ምቕራጻ ኣብ ሰማዕቲ እንታይ ግብረ መልሲ ነይርዋ? እወ፣ ጽብቕቲ እያ ነይራ፣ ተስተንትን እያ ነይራ፣ ብፍላይ ኣብቲ ቤት ምሶራ ዝነበርናሉ እዋን ማለት እዩ። ብድሕሪኡ ግን ኣነ ንዘመተ ምስ ከድኩ ብድሕረይ ኡሪ ተስፋንኪኤል፣ ምሳይ ቀይሕ እምባ ዝነበረ ብድሕረይ ንሱ እዩ ዝደርፋ ነይሩ። እወ። ኣነ ካብ ቀይሕቲ ዕምባ ወፅየ ናብ ዘመተ ምስ ከድኩ ብድሕረይ ተስፋንኪኤል ኡሪ፣ እሱ እዩ ዝደርፋ ነይሩ። ቀጺልዋ። ቀጺልዋ ደርፋ። ጽቡቕ። ነይሩ። ካልእ እውን፣ ቅድሚ ናብቲ መሳርያ ሙዚቃ ምስጋርና ወሶሞ ጎሎ ከኣ ነይራትኪ ማለት እዩ። እንታይ ድዩ መሲልካ፣ ኣብ ውሽጢ ኩሉ ኢኻ ትፍትን። ሕጂ ከም ኣይክእልን እየ፣ ኣይገብርን እየ ኣይትብልን ኢኻ ኣብቲ ናይ ገድሊ ግዜ ማለት እዩ። ሕጂ ዝተዋሃበካ ከዓ ትፍትን። ሕጂ ወሶሞ ጎለይ ናይ ባህሊ ውድብ እያ ነይራ ብቐንዳ፣ ንሕና ከዓ ንጥቀመላ ነይርና። ብክልቴኽን እያ ተቐሪጻ ዘላ እውን። እወ፣ ኣብ ዓምበርበብ እንዲና መሊእናዮ፣ ኣብ ዓምበርበብ እንዳ ዜና። እወ። ጀልሃንቲ ከይድና፣ ዋላ እታ ሰማይ ምድሪ፣ እታ ወሶሞ ጎለይ፣ ኣብኡ ኢና መሊእናዮ። ብሓፈሽኡ እቲ ናይ ቀሕቲ ዕምባ ትሕዝቶና ክንመልእ ኢልና እንዳ ዜና ዓምበርበብ ከለዉ ኣብኡ ኢና መሊእናዮ። እሳኸ ከመይ መልሰ ግብሪ ነይርኪ? ስለምንታይ ሽዑ ዝያዳ ናብ ሙዚቃ ድሂብኪ ሽዑ? እንታይ ድዩ መሲልካ፣ ኣብቲ ገድሊ እዚ ግበር ተባሂልካ ኢኻ ትገብር። እቲ ናትካ ውልቃዊ ክስታይካ ኣይተድህበሉን ኢኻ። ደሓር ግን ኣነ ኣብ ሙዚቃ ምስ ተምሃርኩ ብክላሪነት እየ ተማሂረ። ክላሪነት ምስ ተምሃርኩ ካብ ክላሪነት ናብ ሳክስ ኣልቶ ሰጊረ ሓይለይ ኣብ ሙዚቃ ኮይኑ ማለት እዩ። ወዝቢ ማለት ደርፊ እውን ግበር ተባሂልካ ኢኻ ክስታይ ትገብር እምበር። እዋ። ደራፊት ነይረ እውን ክብል ይሰ ኣይክእልን። እቲ ናይ እቲ እንታይ ይበሃል? እዋ። ዋ፣ ጥዑም ነይሩ ከዓ ድብሉ ኣለዉ። ሕራይ፣ ናብቲ ሙዚቃ ክንሰግር እሞ፣ ምናልባት ሕጂ ኣብ ታሪኽ ናይ ሙዚቃ ዝተነፋሕ መሳርያ፣ ብፍላይ ከዓ ሳክስፎን ኣብ ደቂ ኣንስትዮ ዳርጋ ውሑዳት እየን። ኣብ ሜዳ እውን ዳርጋ ካብተን ቀዳሞት ክትኮኒ ትኽእሊ ኢኺ። እስከ ቅድሜኺ ዝነበረ እንታይ ነይሩ? ደቂ ኣንስትዮ ሳክስፎን ክሕዛ፣ ንባዕሉ ኣብ ሙዚቃ ኣትየን ንክፃወታ ይከኣል ዶ ትብሊ ነይርኪ ኸ? ኣብ ገድሊ ማለትካ ድዩ? እዋ። እቲ ዝገርመካ፣ እታ ክላሪነት መጀመርያ ምስ ተምሃርክዋ፣ ናብ ኣልቶ ምስ ሰገርኩ፣ ሲምፎንያ ነይሮም እዮም ብቐንዶም። እንተዘይተጋግየ ነታ ኣልቶ ኣነ እየ ጀሚረያ። ድማ ብዙሕ ኣተባብዓ ከዓ ኣይነበረን ከዓ። ከምቲ ሓንቲ ጓል ኣንስተይቲ ጀሚራ ዋላ ብክላሪነት ድዩ፣ ሕጂ እታ ክላሪነት ኣብ ጓይላ ብዙሕ ተመራፂት ኣይኮነትን። ሕጂ ብኡ ከምኡ ምኽንያት ክኸውን ይኽእል። ድሓር ግን ኣብ ኣልቶ ምስ ሰገርኩ ብዙሕ ሞራል ምድፋእ ገለ ኣይነበረን። ሕጂ ብድሕሪኡ ግን ሲምፎንያ፣ በዓል ጓል ኣፍሮ፣ ገነት። ገነት ጓል ኣፍሮ ክስታይ ገይራ ማለት እዩ። እምበር ከም ምጅማር ኣነ ጀሚረያ። ብድሕሪኡ ገነት ጓል ኣፍሮ ቀፂላ ማለት እዩ። እወ፣ ስጋብ ሽዑ ዝነበረ እዋናት፣ ስጋብ ዝቐረባ እዋናት ዝነበረ እውን ብዙሕ ኣይነበራን። ሕጂ ግን ብብዝሒ ደቂ ኣንስትዮ ደቅና ፈርየን እየን ዘለዋ። ፅቡቕ ነገር እዩ። ብጣዕሚ ፈርየን ኣለዋ ደቂ ኣንስትዮ። ገነት እውን ሓንቲ ኣልቡም ሰሪሓ። ውሕዳት ኢኽን ካብቲ ኣልቡም ናይ ሴንቲመንታል ሰራሕክን፣ ሰላም ሃብቶም፣ ሰናይት ፍትዊ፣ ኣበባ ሃይለ፣ ኣዜብ። ኣዜብ። ከምኡ ኢልከንስ ደሓን ኢኽን ሰሲንክን ኢኽን። ንባዕሉ እቲ ደለና ብደቂ ተባዕትዮ እውን ብዙሕ ኣይኮነን። እዚ ሓሳብ ካበይ መፂኡ? ነየናይ ማለትካ እዩ? ነዚ ናይ ኢንስትሩመንታል ክትፃወቲ። ማለት ሲ ኣብቲ ስራሕ ኣለኹ እንደ ሕጂ ኣነ ይሰርሕ፣ ካብ ምስ ዓበይቲ ገዳይም ሰሪሐ፣ ምስዞም ናይ ሕጂ ደቅና ዘለዉ ንኣሽቱ ይሰርሕ እውን ኣለኹ ስጋብ ሕጂ። ሕጂ ብዙሕ እኳ ኣነ ኣይደፍኣሉን ነይረ። ድፍኢት ናይ ሻምበል ፍጹም ዮሃንስ፣ ክትገብርስ ትኽእሊ ኢኺ። መንግስተ ሰማይ ትዋርሶ ብርሃነ ወዲ ዛግር። ክትገብርስ ትኽእሊ ኢኺ። ብርሃነ ወዲ ዛግር እዩ ከማን ቀንዲ። ምስ ሻምበል ኮይንክስ ዘይትሓትሚ ዘይትገብሪ። ዋ፣ ኣንታ እሞ ማለትሲ ክትወዳደር፣ ተወዳዳሪ ስራሕ ክትሰርሕ ትሓስብ። ስእልካ ምምላእ ጥራይ ኣይኮነን። ግን ክትገብርስ ትኽእሊ ኢኺ። ብዓቕምስ ክትገብሪ ትኽእሊ ኢኺ። ሕጂ ኣነ ከምዚ ካብቲ ካልእ ብሉፅ እዩ፣ ካብቲ ካልእ ከምዚ ኢለ ዝንየተሉ ስራሕ ኣይኮነን። ግን ከም ዝኽሪ፣ ከም ቅርሲ ድኾን ኸውን ምባል እዩ። ብምትብባዕ ናይ በዓል ሻምበል ከዓ ትሃርሚ ትሰርሒ ስለ ዘለኺ ክትገብሪ ትኽእሊ ኢኺ ኢሉ ብምድፍፋእ ናይ በዓል ፍጹም ዮሃንስ ወዲ ዛግር ብቐንዳ ማለት እዩ ዝጀመርኳ። በዚ እቲ ምጅማረይ። ጽቡቕ። እስከ ኣመራርጻኸ ከመይ ነይሩ? ካብ መጀመርያ ክሳብ መወዳእታ እቲ መስርሕ ከ ከመይ ኢሉ እዩ ከይዱ? እተን ደርፍታት ክንመርጽ ከለና ብቐንዱ ምስ ሻምበል ፍጹም ዮሃንስ፣ ንሱ እዩ ብሓንሳብ ኮይና ኣሰኒኒ ማለት እዩ፣ ኪቦርድ፣ ጊታር። ኣየናይ ደርፊ ኸኣ ዝያዳ ስቕ ኢልካ ትሰምዖ፣ ኣየናይ ደርፍታት፣ ብዙሕ ደርፍታት እዩ ደሎ። ስለዚ ኣየናይ ይሓይሽ? ገለ ካብ ናይ ሰማእታት ናይ ባርያ ኣላ፣ ገለ ካብዚ ናይ ብሄራት ናይ ሕዳርብ ሓንቲ ኣላ። ከምኡ እንዳበልና ገለ ካብቲ ንባዕላታ ወሓይዝ ትብል እውን ኣነ ስለ ዝደርፋ ዝነበርኩ እሳ እውን ከምኡ ገለ ገለ ከዓ ማለት ዝሕል ኢልካ ዝስማዕ ደርፍታት ኢና መሪፅና። ሃልሃልታ ፍቕሪ እስከ ንኣብነት ክንዛረበላ። ሃልሃልታ ዳርጋ ፍትውቲ ደርፊ እያ። ብሓሳብ እውን ዕዝር እያ ተብለካ። ሃይለ ገብሩ ካብ ዝደረፈን ጥዑማት ደርፍታት እያ። ነዛ ደርፊ ከመይ ምስትምቓር ጌርኩምላ? መጀመርያ ኣብ ኣወሃህዳ ናይቲ ሙዚቃ ከ እንታይ እንታይ ኢኹም ተጠቒምኩም? ነዛ ደርፊ ክንመርፃ ከለና ብቐንዱ እቲ ፍቓድ ናይቶም ዋኒን ሰባት እንዳሓተትካ እዩ። ናይ ግልና ስለ ዘይኮነ፣ ፈጠራ ናተይ ስለ ዘይኮነ፣ ዋላ እቲ ኣብ ባህላዊ ጉዳያት ዘሎ ሕጋዊ ኣሰራርሓ ጌርካ ኢኻ ትሰርሕ። ናይ ሃይለ ገብሩ ክንመፅእ ተኮይንና ግን ናይ ሃይለ ገብሩ ደርፍታት ብጣዕሚ ጥዑም እዩ። ብፍላይ እዛ ሃልሃልታ ከዓ ማይነር እያ። ኣብ ትዝታ ትእቱ፣ ኣብ ሓሳብ ትእቱ፣ ህልም ዘብል ዜማ እዩ ዘለዋ። ሕጂ ንዓ መሪፅናያ ማለት እዩ። ሓንቲ ካብቲ ካልእሲ ሓንቲ ናይ ሃይለ ገብሩ። ካብቶም ናይ ቀደም ከዓ ደረፍቲ ከዓ ካብቲ ናታቶምሲ እንታይ ኣሎ ኢልና ኢና ከዓ ዳህሲስና። ኣሰራርሓኹም ነዛ ደርፊ ከመይ ጌርኩም ሰሪሕኩማ? ሕጂ ነዛ ደርፊ ብቐንዱ ከም ዘለዎ እዩ። ጥራይ እቲ ንእሽተይ ሶሎ ዘሎ እሱ ናተይ ፈጠራ ዘሎ። እቲ ዜማ ከም ዘለዎ እዩ። ኣብታ ሶሎ ናተይ ፈጠራ ኣሎ ንእሽተይ እምበር ከም ዘለዎ እዩ። እወ፣ ጽቡቕ። ቪድዮ ክሊፕ እውን ኣስኢልኩማ ኢኹም ነዚኣ። እወ። ከመይ እዩ እዚኣ ከሰራርሓ? ስለምንታይ ኢኹም ሕብሪ ቀይርኩም ጻዕዳን ጸሊምን? ንሱ ፈጠራ ናይቲ ሰኣላይ ምርጫ እንድዩ። ማለት ዝሑል እዩ እቲ ዜማ። እቲ ቦታታት ዝመረጽናዮ፣ ኣብ ክንዲ ሕብራዊ ብላክ ኤንድ ዋይት መሪጽዋ። እቲ ቦታታት ዝመረጽናዮ ከዓ ጽምዋ ዘለዎ ቦታታት ኢና መሪጽናዮ። ሕጂ ምስቲ ዜማ ይኸይድ ኢሉ እዩ ባዕሉ እቲ ሰኣላይ ቦታታት መሪፅዎ። ጽቡቕ። እስከ ናብተን ካልኦት ከዓ ክንሰግር። መብዛሕትኡ እዋን ሓደ ሙዚቀኛ ሴንቲሜንታል ክፃወት ከሎ ናቱ ብቕዓት እውን የርኢ እዩ። ብዘይካቲ ድሓር ካብቲ ንደርፊ ተባሂሉ ከዓ ይቕየር እዩ። ኣብ ጽሙው ቦታ፣ ኣብያተ መግቢ፣ ኣብ መሰጋገሪ ናይ ቴሌቭዥን ስራሕ፣ ናይ ፊልም፣ ንኹሉ ተባሂሉ ስለ ዝኸይድ እንታይ ጻዕርታት ተካይድሉ ነይርኩም? ንኣብነት ክትመልኡ ከለኹም ቅድሚኡ ተካይድዎ ዝነበርኩም ልምምድ ክሳብ ክንደይ ይወስድ ነይሩ? እወ፣ ሕጂ እቲ ደርፍታት፣ ሕጂ ንኣብነት ኣብታ ናይ ሃይለ ገብሩ ኢለካ ምሽ፣ ኣብታ ናይ ሶሎ ፓርት ዝገበርኳ ምህዞ ናተያ ማለት እዩ። ኣብ ገሊኡ ኣብቲ ናይ ዓረብ እውን ኣላ ሓንቲ፣ ኣብቲ ኢንትሮ ናተይ ክስታይ ኣሎ፣ ናይ ሻምበል ምህዞ ከዓ ኣሎ፣ ሶሎ ሰሪዑ ዝሃበኒ ከዓ ኣሎ። ገሊኡ ከዓ ኣብቲ ኢንትሮ ከዓ ሻምበል ክስታይ ባዕሉ ኣሬንጅ ዝገበሮ ኣሎ፣ ዘተሓሕዞ ኣሎ ማለት እዩ። ገለገለ ብቐንዱ እቲ ደርፊ ከሎ ኣብቲ ምእተዊ፣ ኣብቲ መሰጋገሪ ገለገለ ክስታይ ዝገበርናዮ ኣሎ ማለት እዩ። ዋጋ ይሓትት እዩ ማለት፣ ግዜ ሓትት፣ ጉልበት ሓትት፣ ገንዘብ ሓትት። ብመንፅር ዕዳጋ ኣይትጥምቶን ኢኻ እዚ ከምዚ ዓይነት ስራሕ። ዋጋ ኢኻ ትኸፍለሉ ንስነ ጥበብን ክብሪ ስነ ጥበብን። ኣብዚ ስራሕ እዚ ክሳብ ክንደይ ዋጋ ከፊልኪ? ከም ዝፍለጥ ደቅኺ እናኣለኺ ኢኺ እቲ ሙዚቃ ሰሪሕክዮ። ዝገርመካ እቲ ናይ ፕሮባ ጉዳይ ኣብ ገዛ እየ ዝገብሮ ነይረ። ሻምበል እዚኣ ኣብ ኣድማስ ስቱድዮ እንዲና መሊእና፣ ፓውሎ እዩ መሊእዎ። ሕጂ ኣብ ስቱድዮ ግዜ ወሰድና። ምኽንያቱ ኣብ ግዜ ኣብ ገዛ ተለማሚደ ይመጽእ ስለ ዝነበርኩ፣ ኣብ ገዛ እተን ዝጽንዓ፣ እተን ክሃርመን ዝኽእል፣ ኣብ ምህራም ከማን ከም ድላይ ይቕይደኒ ነይሩ እዩ ሻምበል። ከምዚ ዓይነት ኣብቲ ኣነፋፍሓ ስታይላት፣ ናብ ከምዚ ተኸድልኽ፣ ናብ ከምዚ ተኸድልኽ እንዳበለ ብከምዚ ዓይነት ቅዲ ንፍሒ እንዳበለ ይኣልየኒ ነይሩ ሻምበል። ጻዕሪ ሓሊፍዎ እዩ። እወ። ሕጂ ትቓጢ ትኽእል ትቓጥያ፣ ሓንሳብ ናብ ኣምሓሩ ዓይነት ቶሚ እዚ ዝብል ምሻ ኣሎ፣ ስታይል። ቃጥያ ገለ። እዚ ናይ ኣምሓራ ማለት ሲ ይከኣል እንድዩ፣ ግን ከምዚ ዓይነት እንዳገበርኪ፣ ስሙዝ እንዳገበርኪ፣ ኣብ ገሊኡ ከምዚ ዓይነት ስታይ እንዳገበርኪ፣ እዚ ቃጥያ እዚ ግደፊ፣ ከምዚ ግበሪ እንዳበለ ይከታተለኒ ነይሩ ሻምበል። ብኣልያ ናይ ሻምበል እያ ማለት እዩ። እዋ፣ ከም መወሃሃዲ ሲ? ከም መወሃሃዲ ልክዕ ከምቲ እሱ ዝደልዮ፣ ስቕ ኢለ ኣይኮንኩን ነፊሐዮ። ኣብ ግዜ ከዓ ኣብ ገዛይ ፕሮባ ይገብር ነይረ። ኣብ ስቱድዮ ግዜ ይቀተልናን። ኣብቲ ዋጋ ሲ ዲስካውንት ገይሩለይ እዩ። ኦኬ። እወ፣ ሕጂ ከም ተጋዳሊት፣ ከም ሓፍትና፣ ከም ጓል ኣንስተይቲ ኢሉ፣ ልክዕ ከምቲ ናቶም ዘኽፈሎም ከፊለ እየ ከም ምኽፋል፣ ግን ሓጊዙኒ ማለት እዩ። ጽቡቕ። ሕራይ። ኢሳቅ። ኦኬ። ዋና ስቱድዮ ኢሳቅ እዩ ነይሩ። ሜጋ ሚክስ ክሰርሕ። ምናልባት ሕጂ ኣብ ጻዕሪ ይሓልፎ እዩ ሙዚቃ። ማለት ቀሊል ነገር ኣይኮነን። እቲ ትሕልፎ ዋጋ ከዓ ከቢድ እዩ። ሕጂ ናትኪ ድርብ ነገራት ነይሩ ክኸውን ይኽእል እዩ። ነዊሕ ኣብ ዝተፈላለየ ሃገራት እውን ገሽኪ ኢኺ፣ ቆልዑ ኣለውኺ። እስከ ሓዳርን ስነ ጥበብን ጓል ኣንስተይቲ ከዓ ብፍላይ እንታይ ጽልዋ ኣለዎ? ከቢድ እዩ። እቲ ድልየት እንድዩ፣ ድልየት እንድሕር ኣሎ ንዝኾነ ይኹን ነገር ዝዓግት ነገር የለን። ግን እቲ ሓዳር ብሓዳሩ ከማንስ ሲንግል እየ ደጋግመ እየ ዝዘረባ እዚ። ሲንግል ማዘር እየ ክትብል ከለኻ ሲ ነቲ ናትካ ዘለኻዮ ምግላጽ እዩ። ንኹሉ ነገር በየን በየን ተማልኦ ንምግላጽ ኢለ እየ ዝጥቀመላ እዛ ቃል እዚኣ። ስለዚ ልክዕ እቲ ኣደ፣ ኩለን ኣዴታት ፈልጦ እየን ናይ ገዛ። እቲ ኣደ ትሰርሖ ሰሪሐ እየ ኣነ ንደቀይ ኣዳልየ ኣብቲ ስራሕ ዝኸይድ። ልክዕ ኣብቲ ክገይሽ ከለኹ እውን ከምኡ ንደቀይ ክስታይ ገይረ ኣወሃሂደ ገዲፈ እየ ተመሊሰ ናብ ደቀይ ዝምለስ ማለት እዩ። ግን ከቢድ እዩ። ክገብሮ ስለ ዘለኒ ከዓ ይገብር ማለት እዩ። ጽቡቕ። ንድሕሪት እስከ ክመልሰኪ እየ። ኣብቲ መጀመርያ ናይ ናጽነት እዋናት ሓንቲ ጉጅለ ሙዚቃ ኣብ ደቂ ኣንስትዮ ኢኽን ወዲብክና ወይ ድማ መስሪትክና ሹሻን። ኣብኡ ከዓ ዳርጋ ናብ ሙሉእ ዓለም ኢኽን ኬድክን ነርክን። ሕጂ እንታይ እዩ እቲ ዕላምኡ ነይሩ? ሕጂ እስከ ተመሊስና ንርአያ ብደቂ ኣንስትዮ ምስዚ ልዒልክዮ ዝጸናሕኪ ርእስስ እንታይ እዩ ደተኣሳስሮ ነይሩ? እቲ ኣበጋግሳ እኳ ናይ ደቂ ኣንስትዮ፣ ምኽንያቱ ንሰርሕ ኣለና። ኣብቲ ዝበዛሕናሲ እተን ኣብኡ ዝነበርና ኣብቲ ሰዓትቲ ንደርፍ፣ ንስዕስዕ፣ ንዋሳእ፣ ኣብ ኩሉ ኢና። ስለዚ ክንገብር ንኽእል ኢና። እቲ ኒሕ እዩ ፍልይ ዝበለ ነገር። ድሓር ከኣ እቲ ቀንዲ ናይ ሹሻን ቅዲ ንጥቀመሉ ዝነበርና ፍልይ ዝበለ ነገር ክንገብር ክንክእል ኣለና፣ ንገብር ከኣ ነይርና ማለት እዩ። እሱ እቲ መበገሲ። ክንገብርሲ ንኽእል ኢና፣ ደቂ ኣንስትዮ ጥራይ ዘይተገበረ ነገር ንግበር። ጌርናዮ ኸኣ። ብናይ ካፒቶል ምርኢት ሾው ኢና ጀሚርና። እወ። ኮንሰርት ኣዳሊና ማለት እዩ። ካብኡ ንኣዲስ ኣበባ ከድና። ካብ ኣዲስ ኣበባ ኬንያ ከድና። ካብ ኬንያ ኸኣ ኣሜሪካ 7 ወርሒ፣ ዝተረፈ ኤውሮጳ ዓመት ጌርና መጺና ማለት እዩ። ስለዚ ዕዉት ስራሕ እዩ ነይሩ ሽዑ። ምስ ብዙሓት ኢኺ ሰሪሕኪ። ሓንቲ ካብተን ፍሉያት ናይ ፌስቲቫል መደብ ከኣ 2005 ኣብ ዓዲ እንግሊዝ ዝነበረ ዳርጋ ብዓይነቱ ንሓምሻይ ግዜ ዝካየድ ዝነበረ ፌስቲቫል እዩ። ኣብቲ እዋንቲ ብዙሕ ዝኽርታት ህልወኪ እሞ፣ እስከ እንታይ ትዝክሪ ብዚ ናይ ፌስቲቫል እዚ? ኣብቲ ፌስቲቫል ቀይሕ መሬት እንዲና ከይድና፣ መንግስተ ሰማያት ዋርሶ ሮቤል። ሮቤል ሰሎሞን። ሮቤል ሰሎሞን እዩ ነይሩ ኦርጋኒስት ናህና። ከም ጉጅለ ክንከይድ ከለና ጥርኑፍ ጉጅለ ኢና ተበጊስና። ድሓር ግን ኣብቲ ናይ ቪዛ ሰባት ጎዲሎምና። ስለዚ ብጎደሎ ሰባት ኢና ከይድና። ብጎደሎ ሰባት ከኣኒ ብደገ ከኣ ተመሊእና ፍጹም ዮሃንስ ምርኢት ኣርኢና። ካብኡ ንዓዲ ጥልያን ኢና ከይድና። እቲ ምርኢት ከም ዝኾነ ይኹን ፈስቲቫላት ዝሓልፍ ዝነበረ ፈስቲቫል ጽቡቕ እዩ ዝሓልፍ። ማለት ብዓዲ መጺኻ እቲ ህዝቢ ኣብኡ ዝጸንሕ ይደልየካ፣ ይህንጠየካ፣ ይህንጠየካ። ጽቡቕ ይጽበየካ። ማለት ደረፍቲ ኣለዉ እኮ ምስኦም። እወ። ግን እቲ ብዓዲ ዝመጸ ዝያዳ ኣኽብሮትን ድምቀትን፣ ንሕና ከኣ እቲ ናህና ስራሕ ስለ ዝኾነ። ኣብዚ ዓድና ንሕና ሲ ንሱ እዩ እቲ ስራሕና። እወ። ቀዳማይ ስራሕና ንሱ እዩ። ስለዚ ብልክዕ ከኣ ነንጸባርቖ ነቲ ስራሕና ማለት እዩ። ዝኽርታት ከ እንታይ ነይርኪ? እስከ ፍሉይ እንታይ ትዝክሪ ኣብኡ? ምስቲ ንመጀመርያ ግዜ ኸ ዓዲ እንግሊዝ ኣቲኺ ሽዑ? ኖ፣ ቅድሚኡ ምስ ሹሻን እየ ኣትየ ነይረ ምስ ዓዲ ሹሻን እንግሊዝ። ከ ኣቲኺ ነይርኪ። ድሕሪኡ እምበር፣ ድሕሪ ወራር። ድሕሪ ወራር ኣይኮነን ኣቲና። እወ፣ ቅድሚ ወራር ምስ ሹሻን ኣቲኺ። እወ። ድሕሪ ወራር ግን እዚኣ ንመጀመርያ። እወ። ማለት ቱር እንድዩ ዝግበር ነይሩ። ኤውሮጳ ብምሉኡ ናይ 3 ወርሒ ዑደት ይግበር። ልክዕ ከምቲ ካልእ ፈስቲቫላት ከኣ ናይ ዓዲ እንግሊዝ ከኣ ካብኡ ዝፍለ ፍልይ ዝበለ እንታይ ዝበሃል ትዝታታት የብሉን። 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 ኦኬ። እቲ ፍሉይ ትዝታታት ዝህልወኒ ኣነ ኣብ ናይ ሽወደን ፈስቲቫል፣ እቲ ኣቀራርባ ፈስቲቫላት ልክዕ ኩሉ ጽቡቕ እዮም ዝዳለዉ። ናይ ሽወደን ፈስቲቫል ግን ልክዕ ከምዚ ናይ ኤርትራ ኣብ ኤክስፖ ነካይዶ ፈስቲቫል ብልጽ ዝበለ ኣቀራርባን ውህደትን ኣለዎ። ጽቡቕ። ናብ ውሽጢ ሃገር ተካይዶ ዑደት ከ እንታይ ኣሎ ፍሉይ ትዝክርዮ? ኣብ ውሽጢ ሃገር ዝገበርናዮ ዑደት ሙሉእ ሃገር ኢና ዜርና። ዞባ ደቡብ፣ ጋሽ ባርካ፣ ሳዋ። እዚ ሕጂ ኮንሰርት ኢልና በዓል ናጽነት ዝሓለፈ እዋን ዝሰራሕናዮ ሓድሽ ኣይኮነን። ኮንሰርት ምስራሕና፣ እቲ ላይፍ ምስራሕና ሲ እሱ እቲ ስራሕ ናይ ባህሊ። እቲ ስነ ጥበበኛ ሲ ኣብቲ በዓል ናጽነት ነተን ዝተወሰና ደርፍታት ብፕሌይባክ ይድረፍ ዳ ይረአ ኮይኑ እምበር፣ እቲ ስራሕና ብላይፍ ኢና ንጻወት። ጎስጓሳትና ከዓ ሙሉእ ሰራዊትን ህዝብን ነርኢ ነርና ማለት እዩ። እወ። ጽቡቕ። ክመልሰኪ ሕጂ ድሕሪ 2014 ኣብ ሬድዮ ኖማ ቃለ መጠይቕ ጌርና ነርና እሞ፣ ሽዑ ካልኣይቲ ኣልቡም ኢለኪ ነይረ። ኣበይ በጺሓ? እንታይ እንታይ ኣሎ ዘካየድክዮ? ገና ማለት ሲ ከቢድ እዩ ሓደ ኣልቡም ክትሰርሕ፣ ኣብቲ ወጻእታት ማለት እዩ። ኣብቲ ስራሕ ኣለኹ ገና፣ ኣብ ምሕሳብ ኣለኹ። ስጋብ ሕጂ ግን ዝገበርኮ ነገር የለን። ኣይተበገስክሉን። ሕራይ፣ ናብ እዚ 24 ግንቦት እስከ ክንመጽእ። እቲ ቁጽሪ ነይርዎ፣ ገለ መለሳታት እውን ካብቲ ንፈልጦ ኣወሃህዳ ናይቲ ሙዚቃ ቁሩብ ለውጥታት እውን ተገይሩ ኣብ ኣደራርፋ ዋላ ኣብ ኩሉ ማለት እዩ። እሞ ሕጂ ብሓጺር ግዜ ኸ እዩ እቲ ዝገበርኩሞ፣ ከመይ ትዝክርዮ? እቲ ኣሰራርሓኹም እንታይ ነይሩ? ንድሕሪ ሕጂ ኸ እንታይ ጽልዋ ክህልዎ እዩ? እወ፣ ሕጂ እቲ ፍልይ ዘብሎ እንታይ እዩ? ብዝሒ። ንሰርሕ ነርና ኢና ቅድሚ ሕጂ፣ ከም ባንድ ኮይንካ፣ ከም ጉጅለ ኮይንካ ገለ። ናይ ሕጂ ግን ብዝሒ ሰብ ነይሩ። እቲ ቀንዲ ከዓ ያታውን እቲ ዘመናውን መሳርሒ ተወሃሂዱ ብሓንሳብ ከቢድ እዩ። ክንድዚ ዝኣክል ብሎዊንግ፣ ክንድዚ ዝኣክል ጊታር ኦርጋን፣ ክንድዚ ዝኣክል ክራር፣ ዋጣ ብሓንሳብ፣ ሻምብቆ፣ ኩሉ እዚ ክወሃሃድ ከቢድ እዩ መቸም። ከቢድ ጻዕሪ እዩ ተኻይድሉ። ኮምፖዘራት ነይሮም ናይ ኣማእለይቲ ናይቲ ስራሕ። ንሶም ብዝሓንጸጽዎ መደባት ይኽየድ ነይሩ። ሰብ ከኣ ብፍቕሪ፣ ብጻዕሪ፣ ብድኻም ደኺምና ኢና፣ ግን ከኣ ተዓዊትና ኢና ማለት እዩ። ጽቡቕ እዩ ነይሩ። ዲስፕሊን ኣሰራርሓ ነይሩ። ገለ ገለ እቲ ዜማ እኳ መበቆላውነት ናይ እቶም ደረፍቲ ይሃልዎ ደኣ እምበር፣ ኣብ ገለ ገለ ዝኣለይዎ ክስታይ ነይሩ እዩ ናይቶም ኮምፖዘራት። እወ። ኣብ መእተዊ፣ ኣብ መንጎ፣ እወ። ኣብቲ ተዛማዲ ሙዚቃ ገለ ዝበሃል ፈጠርዎ ፈጠራታት ነይሩ እዩ። ብቐንዱ ግን ነዚ ክንድዚ ዝኣክል መሳርያታት ተኣኪቡ ውህደት። እቲ ሓድሽ ነገር ንሱ እዩ። ሓድሽ ነገር እቲ ላይፍ ምጽዋትና ኣይኮነን። እወ። እቲ ሓድሽ ነገር እቲ ኩሉ ሰብ ተኣኪቡ ዝነበረ ካብቲ ካልእ ሰብ ብሉጽ ኮይኑ ኣይኮነን። ብዙሓት ብሉጻት ኣለዉ፣ ግን ንክንድኡ ዝኣክል ሰብ ተወሰነ ኣጋጣሚ እዝን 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 ኢሉ ተመዘዘ ሰብ ስለ ዝነበረ ጥራይ እምበር፣ ኣብ ዓቕሚ መጺኻ እውን ልዕሊኡ ሰብ ካልእ ዓቕሚ ዘለዎ ሰብ ከም ዝነበረ ክንርዳእና ክኽእል ኣለዎ ማለት እዩ። እወ። ፍሉይ ዓቕሚ ሃልይዎ ኣይኮነን እቲ ሰብ ተኣኪቡ። ግን እታ ኣነ ዘድንቓ እቲ ክንድዚ ዝኣክል መሳርሒ ሙዚቃታት ተኣኪቡ፣ እሞ ኸዓ ናይ ዘመናውን ያታውን ተወሃሂዱ ንኽኸይድ ዝተገበረ ጻዕሪ፣ ድኻም ተኻይድሉ እዩ። ኣብ ሓጺር ግዜ ግን ተዓዊትና ማለት እዩ። ጽቡቕ። እስከ ፍሮይን፣ ሕጂ ኣብ ድቕቕ ዝበለ ጉዳያት ከኣ ንሓተኪ። ንኣብነት ባንድታት ኣለኹም። ሓደ ሓደ ግዜ እተን ባንድታት ካብ ሓደ ተወሃሂድኩም ንዑደት ትኸዱ። ሓደ ሓደ ግዜ ደረፍቲ መጹኹም። ሓደ ሓደ ግዜ ኸኣ ዳርጋ በበይንኹም ኣጽኒዕኩም እውን ተወሃሂድኩም ትኸዱ ነገራት ኣሎ። ሕጂ ንሙዚቃ ምስማዕ ተሕልፊ ግዜ ክንደይ እዩ? ብፍሉይ ትሰምዕዮ ዓይነታት ሙዚቃ ኸ ኣብ ምንታይ ዘተኮረ እዩ? ሕጂ ኣብቲ ኣነ ኣብ ውልቀይ ክሰምዕ ከለኹ ዝሕል ዝበለ ሙዚቃ ከምኡታት እየ ድፈቱ ኣነ ብነብሰይ እውን ክሰምዕ ከለኹ። ኣብቲ ስራሕ መጺኻ ግን ከምዚ ሕጂ ዝበልካዮ ክንገይሽ ከለና ናይቲ ኣሰራርሓ ናይቲ ኣሃዱና ማለት እዩ ጌጋታት ኣሎ። ፐርከ ባንድ ዘብሎ፣ ስራሕ ዘብሎ እቲ ባንድ እዩ መጀመርያ። ጥምረት ናይቲ ባንድ፣ ውህደት ናይቲ ባንድ እዩ። ሕጂ እቲ ኣካይዳ ግን ሓደ ቆንጪሉ ሙዚቀኛ ካብቲ ይመጽእ፣ ሓደ ቆንጪሉ ካብቲ ሙዚቀኛ ይመጸካ። ደራፋይ ናትካ ከለዉ ካልእ ይመጸካ። ነቲ ብቐንዱ እቲ ውህደት ልክዕ ከምቲ ናይቲ ባንድ ዘሎ ኣብቲ ባንድኻ ዘሎ ክኸውን ኣይክእልን እዩ። ምኽንያቱ ነዊሕ እዋን ዝተለማመደ ጉጅለ ውህደት ዘጥረዮን ሰሌክሽን ኮይንካ ብሓንሳብ ዘጥረኻዮ ውህደት ሓደ ክኸውን ኣይክእልን። ተወሳኺ ደረፍትኻ፣ ሕራይ ተጽንዖ ኢኻ ትደርፊ፣ ግን ዝያዳ ኣብ ሓጺር ግዜ ድማ ይነግሩኻ፣ ክነግሩኻ ከለዉ ኣብ ሓጺር ግዜ ሃልኪ ጌርካ ኢኻ ኣጽኒዕካ ክስታይ ትገብር። ሕጂ ካብቲ ሓደ ጉጅለ ተበጊሱ ነይሩ እንተዝኸውን፣ ካብቲ ሓደ ባንድ ተበጊሱ ነይሩ እንተዝኸውን፣ ብደረፍትኻ ከይድካ ነርካ ትኸውን ከይዱ እንተዝኸውን፣ ልክዕ ውሁድ ሓደ ባንድ ዘብሎሲ ጥምረት ናይ ውህደት እዩ። ሕጂ እቲ ጥምረትን ውህደትን እንድሕር ኣሎ ብስራሕ ከኣ ዝበለጸ ብሉጽ ስራሕ ይህሉ ማለት እዩ። ኣብዚ ከምዚ ጸገም ኣሎ ኮይኑ ይስምዓና ኣነ። ኣካላዊ፣ እወ፣ ጽቡቕ ኣለኺ። ምኽንያቱስ ነዊሕ ግዜስ ብሓደ ክትቅጽል ከለኻ ንባዕሉ እቲ ባህሪ ናይ ኣደራርፍኡ እውን ትፈልጥ። ብተፈጥሮኦም እውን እኮ ካብ ግዜ ድወጹኻ ኣለዉ፣ ንዖም ካብ ቅኒት ድወጹኻ ንኹሉ ክትዕቅብ ትኽእል ኢኻ። ካልእ ምስኡ እተኣሳሰር፣ እዚ ናይ ተነፋሒ መሳርያ ሙዚቃ ጥራሕ ዘይኮነ፣ ንኹሉ ዓይነት ሙዚቃ ኣካላዊ ብቕዓት ወሳኒ እዩ። ኣካላዊ ብቕዓት ካብ ምስትንፋስ ክሳብ ቁመና ማለት እዩ። እዚ ናይ ተነፋሒ ሙዚቃ ኸኣ ምስ ኣስናንካን ምስ ከናፍርካን ምስ ሳንቡእካን ምትእስሳር ምስ ሓንጎልን ስለ ዘለዎ፣ ነዚ ንምዕቃብ ከ እንታይ ትገብሪ? ዝገርመካ ኣብ ስፖርት እየ ዝነብር ኣነ። ኣብ ጂም ኣትየ ገለ መለ ኣይኮንኩን ስፖርት ዝገብር። ኣብ ጽርግያታት እየ ስፖርት ዝገብር። ንግሆ 4 እየ ትስእ። ቅድሚ ሕጂ እውን ተዛሪበሉ እወ፣ ነይረ። ኣብ ሳይዳ እውን ኣቕሪብኪ ኣብ ሳይዳ ኣቕሪበ ነይረ። 4 ኣብ መገዲ ኤርፖርት ዘይፈልጠኒ ሰብ የለን ንዓይ። ኣዛብእ ኣሰኪሖም ንቑሩብ ደኣ ኣብቲ ተኣልየ ነይረ፣ ተመሊሰ ናብቲ ጽርግያ ቦታ እምበር ኣብ ጽርግያ ኣለኹ። 2 ኪሎ ሜተር፣ 4 ኪሎ ሜተር ንግሆ ይኸይድ፣ ቅልጡፍ ወኪን ይኸይድ ማለት እዩ። ካልእ ኣመጋግባ ኖርማል እየ ዝምገብ፣ ፋትስ ብዙሕ ኣይበልዕን እየ። ብቐንዱ ኣብቲ ናይ ተነፋሒ ነገር ከኣ ኣብ ናይ ሳምቡእ ከምጽእ ዝኽእል ሳዕቤናት ካብ ሽጋራ ነጻ እየ ኣነ፣ ካብ መስተ ነጻ እየ ኣነ። ሕጂ ዋላ ሓንቲ እቲ ስፖርት ከኣ ኣብ ኣስናነይ ከዓ ጸገም የለን፣ ሙሉእ እዩ። ማስቲካ ብብዝሒ እየ ዘዘውትር። እዋ። ስለዚ፣ እቲ ጥዕናስ ሙሉእ እዩ ዘሎ። ምስኣ ትለግብ፣ ደቂ ኣንስትዮ ብዙሓት ሕጂ መጻና ኣለዋ። ኣብ ሕሉፍ ሓሊፍወን እውን ኣብ ጓይላ ገለ እውን ነሪአን ኣለዋ። ሕጂ እቲ ምውሃድ ከዓ ዘድልዮ ነገራት ይረኣየካ እዩ። ሓደ ሓደ ግዜ መልሲ ጥራሕ ሃክን ንምዃን ናይ ናተን ተራ እውን ንክህሉ በቲ ሓደ፣ ካልኣይ ከዓ ከምዚ ሕጂ ነኺስኪ ትቕጽልዮ ዘለኺ፣ ከምኡ ነኺሰን ንክቐጽላ ንእግረ መገድኺ እንታይ እንታይ እንተማልአየን ዕዉታት ኮይነን ዝቕጽላ ትብሊ? መጀመርያ ፍቕሪ ናይቲ ስራሕ ክህሉ ኣለዎ። ንዝኾነ ይኹን ነገር ክትስዕቦ እንድሕር ዳ ኮይንካ ፍቕሪ ናይቲ ስራሕ ክህልወካ ኣለዎ። ከምኡ ስለ ዝኾነ እየን ከዓ ስለ ዘፍቀርኦ ተውህቦ ስለ ዘለወን በቲ ትምህርቲ፣ ናይ ትምህርቲ ወሰኽ እንተገበርካሉ ነቲ ሞያኻ ትምእዘን ማለት እዩ። እቲ ዋና ነገር ግን ውሽጣዊ ክህልወካ እንድዩ። ከምኡ ኣለወን፣ ተማሂረን እየን፣ ፍቕሪ ስለ ዘለወን እየን ከዓ ተበጊሰን ዘለዋ። ሕጂ ከምዚ ዝብለካ ዘለኹ ኣነ ከዓ፣ ክወልዳ እየን፣ ንኣሽቱ እየን። እወ። ውላድ ክዕንቅፈን የብለንን፣ ሓዳር ክዕንቅፈን የብለንን። ነቲ ስራሕ ሲ ክሕዞ ክኽእል ኣለወን። እሱ እዩ። ኣብ ልምምድ ከ ወይ ኣብ ምጽናዕ እንታይ እንታይ ተገበራ ትብሊ? ኣብ ልምምድ ቀጻሊ ልምምድ ክትገብር ኣለካ። ኣብ ብሎዊን ጥራይ ደይኮነስ ብሓፈሽኡ ኣብቲ ሙዚቃ እንድሕር ዳ፣ ሙዚቃ ትሃርም ኮንካ ቀጻሊ ልምምድ ክትገብር ክትክእል ኣለካ ማለት እዩ። ንሜዳ ክትወፁ ከለኹም ኣርባዕተ ኣሕዋት ኢኹም ወፂኹም። እቲ ዓቢ እውን ተሰዊኡ። ስለዚ ኣብ ንዝኽሪ ናይ ሰማእታት እንታይ ደርፊ ኣቕሪብኪ? ንሜዳ ክንወፅእ ከለና ኣርባዕተ ኢና ወፂና። እቲ በኹሪ ሓወይን ምዕባይን እዮም ተሰዊኦም፣ ክልተ ኣሕዋት እዮም ተሰዊኦም። ተሰዊኦም። ክልቴኽን ከዓ መፂኽን? እቲ ዓቢ ሓወይ ኣብ ድግድግታ ተሰዊኡ፣ እቲ ምንኣሰይ ኣብ ናይ ሕድሕድ ውግእ 81 ተሰዊኡ ማለት እዩ። ሕጂ ንዕኦም ንምዝካር ከማን ንኩሎም ሰማእታት እዋ። ኣሕዋተይ ከዓ ኣካል ሰማእታት ስለ ዝኾኑ ናይ ባርያ፣ እታ ባርያ ዝደረፋ ናይ ሰማእታት እሳ እውን ኣብታ ኣልቡም። ኣልቡመይ ኣላ ማለት እዩ። ጽቡቕ። እሞ መወዳእታ፣ ፍሮይኒ፣ ኣብ ቀረባ መጻኢ ሕጂ እውን ከምቲ ሓደ ግዜ ዝሓተትኩኺ ህዝቢ ክጽበየኪ ይኽእል እዩ። እሞ ንስኺ ኸ እንታይ መብጽዓ ክነሰክመኪ ንኽእል? እንታይ ኣሎ ክትዳለወሉ ዝግባእ? ወይ ድማ ንእግረ መገድኺ ኸኣ ምስ ምዝርጋሕ ይኹን ምስማዕ ናይ ኣልቡማት ምትብባዕ እውን ኣገዳሲ ስለ ዝኾነ፣ ንሙዚቀኛ ዝያዳ ከፍሪ ምስ ሃልኪ ናይዚ ምዕባለ ናይ ሓበሬታ ቴክኖሎጂ ኸኣ ምስ ኩሉ ሙሉ ኣተኣሳሲርኪ በቲ ሓደ ንስኺ ትገብርዮ ሒዝክሉ ትመጺ ንሰማዒኺ፣ በቲ ካልእ ድማ ንስነ ጥበበኛ ንምትብብዑ እንታይ ክግበር ኣለዎ ትብሊ? ብቐንዱ እቲ ናተይ ኣብ ጻዕሪ ኣለኹ፣ ክገብር እየ እዩ ዝብል ኣነ፣ ኣምላኽ ይተሓወሶ። እዋ። እንተ እቲ ናይ ሰማዒ ግን፣ እቲ ዝሰራሕካዮ ስራሓት ሰብ ክሰምዓልካ ኢኻ ትደሊ፣ ሰብ ክገዝኣልካ ኢኻ ትደሊ። ኣብ ከምኡ ግን፣ ከም ባህሪ ድዩ፣ ከም ልምዲ ድዩ፣ የለን ማለት እዩ። ስለዚ ሰሪሑ ሓደ ሰብ፣ ሓደ ሙዚቀኛ ድዩ፣ ሓደ ደራፋይ ድዩ፣ ስራሕ ሰሪሑ ሰማዒ ክሰምዓሉ፣ ክገዝእ፣ ክሰምዕ ይደሊ ማለት እዩ። ከም ባህሊ ሲ ክተኣታቶ ክኽእል ኣለዎ። ኣብ ካልእ ዓለም፣ ኮፒ፣ ገለ ፍላሽ፣ ገለ፣ ገለ፣ ገለ ዝበሃል ነገር የለን። እታ ኦሪጂናል ኢኻ ኩላ ነገር ክሳይ ትገዝእ። ስለዚ ከምኡ ዓይነት ኣካይዳ እንተንለምድ ምስቲ ኣካይዳ ናይ ዓድና ማለት እየ። ጽቡቕ። ኩሉ ከተባብዐ ድማ ተስፋ ገብር። ፍሮይኒ፣ ስለቲ ምቕሉል ሓበሬታኺ ዕላልክን ኣዝየ መስግነኪ። ካልእ እዋን ተራኺብና ክንዕልል ከኣ ተስፋ ገብር። ንሎሚ ግን የቐኒልና። የቐኒልና። ዝኸበርኩም ተኸታተልትና፣ ምስ ስነ ጥበበኛ ሙዚቀኛ ፍሮይን ተወልደ ዘካየድና ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።